መደብ ሽኮሪናታት ኣብ ሬድዮ ኤረና። ሰሙን ሙሉእ ኣብ ስራሕ ተጸሚዱ ንዝቐነየ ኣእምሮ ንምሕዳስ፣ ንምዝንጋዕ፣ ንምምኽኻር፣ ተዘክሮ ንምሕዳስ፣ ፍቕርን ፍቑራትን ኩሉ ግዜ ሰንበት ምስ ሸኾርተትን ሽኮሪናታትን። ሓላላት ኣብ ድምፂ ራድዮ ኤረና ኢና ዘለና። ምሳና ከምታ ፕሮሚስ ዝኣተኹልኩም ነዞም ኩሎም ሽኮሪናታት፣ ቲፎዞ ናይ ሮቤል ሚካኤል ሽኮር ሽኮር ነለኩም ሓዳሽ ደርፊ ውፅኢልኩም ኣሎ። ኣብ መገዲ ድየ ኣበየ ጠጠው ኣቢለዮ ዘለኹ I don't know፣ ግን ሕራይ ኢሉ ቀሪብለይ ኣሎ። ሮቤሊኖ ትሰምዓኒ ኣለኻ? መርሓባ የና፣ ይሰምዓካ ኣለኹ። ዋው፣ ዋው፣ ዋው። Thank you ስለቲ ግዜኻ። ጸገም የለን ዮና ሓወይ። እዋ። ተገይርና። እዞም ኩሎም ቲፎዞኻ ከዓ ሕጂ ስርሐይ ኣቃሊለ ማለት እዩ። ልሻብ ሽኮር ሽኮር ክብሉ ዝርሑ ስለ ዘምልቑኒ። እዋ። ነትልኩም ሓዳሽ ደርፊ ውፅኢልኩም ኣሎ። ክርህው እዩ ትብል። ከመይ ባቐኒኻ መጀመርያ? ኣምላኽ መስገን ዮና ሓወይ። ኩሉ ሰላም እዩ። ኮሮና ገለመለ? ኩሉ ሰላም እዩ። ደሓን እዩ። ደሓን ኢና። እስከ ኣምላኽ መስገን። ይህልወና ኣላ። ዋ፣ እገርም እዩ ናታትኩም። ኣብ ድላይኩም ፌስታ ትገብሩ፣ ትዛወሩ ገለመለ? እዋ፣ እንድዒ በቲ ሓዚ እንዲ ዘይብሉ ኮይኑ። ኣይርዳእካን እዩ ናይዛ ዓዲ። ኣብ ገሊኡ ስቴት ዕጾት፣ ገሊኡ ክፉት። እዋ። እንድዒ እንታይ ፈሊጥና። ኦኬ፣ ኦኬ። ሮቤል ሓወይ፣ እታ ደርፊ ኣነ እኳ ኦልሬዲ ሰሚዐያ እንዴ። እዋ። ክርህው እዩ እያ ትብል። ሓዳሽ እያ፣ ትማሊ ቀዳም ዝወፀት እያ። ሕጂ እስከ ቁሩብ ብዛዕባ እዛ ደርፊ እዚኣ ነዞም ኩሎም ሽኮሪናታት፣ ቲፎዞኻ፣ ቁሩብ መብርሂ ክትገብረልና። ኦኬ፣ ጠዋል ዮና ሓወይ። እታ ደርፊ ከም ዝበልካያ ከም ኣርእስታ ክርህው እያ ትብል። እዋ። ብሓፈሻ እታ ደርፊ ትገልጾ ነገራት ከኣ ሓደ እቲ ስደት ክሳዕ ክንደይ ስደት ዓዲ ጓና መሪር ምዃኑ፣ ካብ ዓድኻ ወፂኻ ከም ዓድኻ ከም ዘየለ እቲ መውፅኢ ምኽንያት ከኣ ኩልና ንፈልጦ ኢና። ድሓር ኣብ መወዳእትኡ ከኣ እቲ ክርህው እዩ በቃ። ሓንቲ መዓልቲ ተስፋ ዘይምቑራፅ። እዋ። ኣብ ዘለናዮ ጥዕና ጥራሕ፣ ሰላምን ጥዕናን ሃበና እምበር ውዒሉ ሓዲሩ ዝኾነ ነገር ዘይልወጥ ስለ ዘየለ ኣብ ቤትና፣ ምስ ስድራ ቤትና፣ ምስ ኣሕዋትና እዚ ኩሉ ንሓልፎ ዘለና መሰናኽል ይኹን እዚ ኩሉ ዝኸይድ ዘሎ ገልጠምጠም ኣብ ቤትና ኮይንና ከቢብና መኣድስ ከነዕልለሉ ኢና ኣብ ዓድና ሓንቲ መዓልቲ እያ ትብል እታ ደርፊ። ዋው። ተስፋ ትህብ፣ ማለት ተስፋ ዘይምቑራፅ እያ ትነግር ማለት እዩ። ሮቤል ሓወይ፣ ኣፍካ ሰዓር ድዩ ዝበሃል? ኣሜን፣ ኣሜን። እው። ድሕሪ ጆኻ። ሕጂ ሮቤል ካብ በሎ፣ ክርህው ካብ በሎ ሲ፣ ገለስ ዝጠርጠርካዮ ወይ ዝሰማዕካዮ ኣለካ ማለት እዩ። ከምኡ ኢና ክንሓስብ ሕጂ። ሕጂስ ቁሩብ ግዜ ክትሕብረና ትኽእል ዶ? መኣስ እዩ ክርህው? ዝያዳ ማለት እንታይ እንድያ? ሓደ ካባኹም ድዕባ የለን፣ ከም ነዊሕ ዓመት ኣብ ማዕርግ ናይ ጀነራል ኮንኩም ከም ዘመሓድር። ኣታ ግደፍ። ካባኻ ንላዕሊ ዝፈልጣ የለን እዚኣ። ናባኻ እያ እታ መልሲ ናባኻ እያ። ሮቤል ዓርከይ ገዲፈዮ እንድየ እታ ጀነራል። እ? በቃ። ዋይ፣ ተዋጽእን እያ ኢሎማ። ጽባሕ ንግሆ ጀነራላትን ገለመለን ስለ ዝኽሰሱ ኣብ ሕጊ ገለ ክበጽሑ፣ ንዕነብሲ። ኣይተዋጽእን። ና፣ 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 ና። ኣግኝተላ ማለት እዩ። ይትረፈኒ። ጽቡቕቲ ሓሳብ እያ፣ ኣኽለካ እዩ። እወ። ነዊሕ ዓመት ካይፈ። ሮቤል ሓወይ፣ ገለ ምርኢታት ከም ዘለካ ከኣ ኣንቢበ ነይረ። ሓቀይ? እወ፣ ኣለኒ። ንመኣስ እዩ ነይሩ? ሓንቲ ነዛ ቀዳም ኣላትኒ። ኦኬ። ኣብ ኣውደ ዓመት ከኣ ኣብታ ሰንበት መዓልቲ ከኣ እወ። ወርሒ 5 ድያ ትኸውን ዘላ እታ ኣውደ ዓመት? ሽዓ ከኣ ኣላትኒ፣ ኣብ ኣትላንታ ኣለኒ። ኦኬ። And ዕለት 14 ጉንበት ከኣ ኣላትኒ ኣብዚ ኣይዋ ዝበሃል ቦታ። ኦኬ። እዚአን እየን ዘለዋ ስለ ሕጂ። ዋው። እሞ ርኢኻ፣ ሓደ ካብቶም ኣክቲቭ ዘለኻ ኢኻ፣ ሓቂ ሓይሽ። ኣብ ሰዓትካ ደርፊ ተውፅእ፣ ካብ ምፅዋትን ኮንሰርት ምድላውን ከዓ ኩሉ ሻብ ድሕርሕር ኣይበልካን፣ ይከታተለካ እየ ኣብቲ ፌስቡክ። ላይክ ገለ ከዓ ገብር እየ፣ ትሪኦ ዲኻ? እዎ፣ ርእየ ብቐንዱ። ዋ። ካልእ ረኣኹ ደ? ዋው፣ ዋው። ሮቤል ሓወይ፣ ነዞም ኩሎም ዝከታተሉና ዘለዉ ሽኮሪናታት መገዲ ድምፂ ራድዮ ኤረና፣ ስፔሻሊ ቲፎዞኻ፣ ገለ ክትብሎም ትደሊ ዝበሃል ተለካ፣ እስከ እታ ማይክሮፎን ናባኻ ገድፋ ሓንሳብ። እዋ፣ ኣሲ ኩሉ ግዜ ከምቲ ዝብሎ እዩ። ኣነ ብልቢ እየ ዘመስግኖም፣ ብልቢ እየ ዝፈትዎም፣ ካብ ልቢ እየ ዘፍቅሮም። ኣነ ስጋብ ሕጂ ብሞራል ብተስፋ በታ ትከኣለኒ ብዙሕ ከየበርክትኩ ግን ብዙሕ እዮም ተስፋ ዝህቡኒ፣ ብዙሕ እዮም ሞራል ዝህቡኒ። ስለዚ በዚ ኣጋጣሚ እዚ ከየመስገንክዎም ክሓልፍ ኣይደልን። ኣብ ዘለዎ ሰላም፣ ቅሳነት፣ ጥዕና እየ ዝምነየሎም። ብሓፈሻ ንብምሉኡ ህዝቢ ኤርትራ ከዓ ኣብ ዘለዎ ሰላምን ቅሳነትን እምነየሉ። ሓንቲ መዓልቲ እዚ ዘለናዮ ገልጠምጠም ግዜ፣ ፅልግልግ ዝኾነ ግዜ ክበር እዩ፣ ክርህው እዩ። ኩልና ገፅ ኣዴና፣ ገፅ ኣቦና፣ ገፅ ኣሕዋትና ንርእየሉ ግዜ ክመፅእ እዩ። ስጋብ ሽዑ ግን ተስፋ ዘይምቁራፅ ኣብ ዘለናዮ በብዘለካ ምቅላስ እዩ። እቲ ዘለካ ግዜ ምጥቃም። ገለ ገለ ነገራት ንሰምዕ ኢና፣ መንእሰያት ከምዚ ተጨኒቖም፣ ከምዚ ገይሮም፣ ገለ ናይ ብሓቂ ዝትንክፈካ ብጣዕሚ እዩ ዝስምዓካ። ኣሕዋትካ ከምኡ ክወድቁ ክትሪኦም ከለኻ ኣጆና ማለት ሲ ከቢድ እዩ፣ ስደት ከቢድ እዩ፣ ተፈላሊኻ ከቢድ እዩ። ብዙሕ መሰናኽል ሰጊሩ ዝመፀ መንእሰይ፣ ብፍላይ እዚ ናይ ሕማም እዩ ዝበሃል መንእሰይ ናይ ብሓቂ ካልእ እዩ ዝግብኦ። ማለት ሲ ዝኾነ ሰብ ክሰግሮ ዘይክእል መሰናኽልን ፈተናን ናይ ህይወት ሰጊሩ ዝመፀ ሰብ እዩ። ሕጂ ኣጆኹም እየ ክብል፣ በቃ ንተሓጋገዝ፣ ፍቕሪ ንወሃብ፣ ንለጋገስ። እዛ ዘላ ግዜ ክትሓልፍ እያ። ስጋብ ትሓልፍ ቁሩብ ኩሉ ግዜ ኣብ ግዜ ወጋሕታ ዘላ ፀላም ቁሩብ ትርር ትብል እያ፣ ፅልምት ትብል እያ። ብድሕሪያ ዘላ ግን ነዋሕ ብርሃን እያ። ሕጂ እታ ጫፍ በፂሕና ስለ ዘለና ኣምላኽ ከርህወልና እዩ። ንፋቐር፣ ንተሓላለ። ኣጆኹም እየ ክብል ደሊ፣ በቃ ኣጆና ኩልና። Thank you ሮቤል ሓወይ። ሓላላት ዝትሰምዖ ዘለኹም ሽኮሪና ሓውና ሮቤል ሚካኤል ሽኮር ሽኮር እዩ ምሳና ዘሎ። ምናልባት ኣብዚ ሓንቲ ክሓተካ ሮቤል ሓወይ፣ ኣብዚ መቸም ቀንጠብጠብ ክብል መዓት እዩ ሓቂ ሓይሽ። ኣብቲ ዩቲዩብ ነዛ ደርፊ ንክሰምዕ ምስ ኣተኹ ኤርቲ ላቭ ዝብል ሓደ ሓድሽ ቻነል ናይ መኣስ እዩ እዚ? ናተይ ሓዳሽ ቻነል እንድያ። ሓዳሽ እያ ምሽ? እዋ ሓዳሽ እያ። እዚኣ ኣብ ናተይ ቻነል እየ ክፅዕን ጀሚረ ዘለኹ ደርፍታተይ። በዚ ኣጋጣሚ እውን ካብ ኣዘከርካኒ ንኩሎም ሞራል ክህቡኒ ከተባብዑኒ ይደሊ። በዚ ኣጋጣሚ እዚ እታ ቻነል ናተይ እያ፣ ሳብስክራይብ፣ ሼር፣ ላይክ እንዳገበሩ ንቐፃሊ ስራሕ ካብ ዝዓቢ ብዙሕ ስራሕ ንክንሰርሕ ሞራል ክህቡኒ ምሕፀኖም። ብዓጀባ እምበር፣ ብዓጀባ እምበር ባዕለይ ክጅምራ እየ እታ ሳብስክራይብ ምግባር። ሓላላት ኤርቲ ላቭ ትብል ነዛ ሓዳሽ ደርፊ ናይ ሮቤል ሚካኤል ሽኮር ሽኮር ወፅያ ዘላ ኣብኣ ምስማዕ ጥራሕ ዘይኮነስ ኮሜንት ምፅሓፍ፣ ላይክ ምግባር፣ ሼር ምግባር፣ ካብ ኩሉ እቲ ቻነል ከዓ ሳብስክራይብ ምግባር ከምዚኣ ኣድላይት እያ። ሮቤል ሓወይ ብጣዕሚ የቐንየለይ ስለቲ ወርቃዊ ግዜኻ ዝሃብካና። ንዓይ እቲ ዕዳ ኣቃሊልካለይ ኢኻ። ነዞም ኩሎም ቲፎዞ ካብዚ ሮቤል እናበሉ ዝድውሽኒ ሕጂ ምስ ድምፅኻ ጋቢዘዮም ኣለኹ። ኣጋጣሚ ንዓይ እውን በዚ ኣጋጣሚ እዚ thank you ዮና ሓወይ። ኩሉ ግዜ ኢኻ ትቃለስ፣ ሞራል ትበና ንዝኾነ ነገር። ሕጂ እውን እዛ ኣጋጣሚ እዚኣ ክጥቀመላ። ዓቢ ሰብ ኢኻ፣ ኩሉ ነገር ዝግባእካ እዩ ክብሪ። So thank you ስለ ተኽብረና ኩሉ ግዜ እውን። ሮቤል ዓርከይ ንእሽተይ ዋ። እወ ንእሽተይ እንዲኻ ግን ማሲ ቅድመይ ተወሊድካ ኮንካ እምበር ንእሽተይ ኢኻ። ኣቐድም ኣቢልካ ተወሊድካ ኮንካ እምበር ዮና ሓወይ ዳርጋ መሳኪና። እኮ ሮቤል ሓወይ ብጣዕሚ የቐንየለይ። We love you. ኣብ ኩሉ ትገብሮ ስራሕ፣ ምርኢት፣ ሙዚቃ፣ ዓወትን ኣሳልጦን ብሽመይን ብሽም ኩሎም ኣዳለውቲ ድምፂ ራድዮ ኤረናን ተኸታተልታን ቲፎዞኻን ከዓ ልዕሊ ኩሉ። Thank you so much ሮቤል ሓወይ። You're welcome ዮና ሓወይ። መደብ ሽኮሪናታት ኣብ ሬድዮ ኤረና ሰሙን ሙሉእ ኣብ ስራሕ ተጸሚዱ ንዝቐነየ ኣእምሮ ንምሕዳስ፣ ንምዝንጋዕ፣ ንምምኽኻር፣ ተዘክሮ ንምሕዳስ፣ ንፍቕርን ፍቑራትን ኩሉ ግዜ ሰንበት ምስ ሸኾርተትን ሽኮሪናታትን።